ሂተ፣ ኣይ ሰሙን ሰለስተ እምበኣር ደሃይ ሰምሃር ምስ ረኸብካ ከም ጸሓይ ደሚካ ከም ሉል ኣንጸባሪኩም። ኣነስ ንሱ ድዩ ኣይንሱን ኢለ እኮ እየ ተጠራጢረ ጸኒሐ። ፍጹም ገና እግሩ ኣብቲ መደቀሲ ኮሌጅ ከይኣተወ ከሎ ኣብ መንገዲ ተቐቢሉ ዝዛረብ ዘሎ። ኣይተጋንን እስከ ምስ በሎ ሳሚ፣ ናይ ብሓቂ ኣብ ገጽካ ናይ ሓጎስ ምልክት 100 ካብ 100 ይንበብ ኣሎ። መከፋፈሊ ሓጎስ ክትከውን ትኽእል ኢኻ። ንሰምሃር ጓል ገጠር እንተዘይተፍቅራ ነይርካ ከምኡ ኣይምስኮንካን። ሓቀይ እንድየ ሳሚ ምስ በሎ፣ ካብ ድሕሪ ሕጂ እሞ ሰምሃር ዝብል ሽም ገዲፍካ ሰላም በል፣ ሰላም ኣይትበሃል ምስ በሎ፣ ሰምሃር ትኹን ሰላም ብዘየገድስ እንቋዕ ጥራይ እታ ናይ ሕልምኻ ጓል ረኸብካያ። ኣነ ከማን ምስ ራሄል ቀሲነ ይደራገ ምስ በሎ፣ ግዳ ሓቂ ሕጂ ኩሉ ነገር ፈኺሱኒ ኣሎ። ውሽጠይ ስቕ ኢሉ ይሕጎስ ኣሎ። ኣታ ትደልዮ ምርካብ እባ ኣብ ናይ ሓጎስ ጋብላ እዩ ዘሐምብሰካ። ከምቲ ዝበልካዮ ነዛ ጓል ከየፍቀርክዋ ኣይተርፍን እዩ። ፈትያ ኣለኹ። ብዘይ ቀልዓለም እንድዒ በቃ ኣፍቂረ ኣለኹ ምስ በለ፣ ኢለ እንድየ ሳሚ ዓርከይ። ጽቡቕ፣ ሕጂ ኩሉ ነገር በቦትኡ ክሕዝ እዩ ማለት እዩ። እታ ሳሚ ሳሚ ትብል ዘላ ራሄል ድማ ፍጹም ፍጹም ከም ትገብራ እዩ። ነዚኣ እንተ ዘይውንና ኣይኣንን እየ ምስ በለ፣ ፈከራ ግደፍ። ዝፍክር ሰብ ኣየድምዕን እዩ። ዘድምዕ ሰብ ድማ ድምጹ ኣጥፊኡ ስርሑ ዝሰርሕ። ስለዚ ፈከራ ገዲፍካ ድምጽኻ ኣጥፊእካ ተደራገ እሞ መወዳእትኡ መሰስ ኢልካ ወጺኻ ስራሕካ ይዛረብ። ደሓን ኣነ ንስኻን ስለ ንቀራረብ ጸገም የብሉን እምበር ሓደ ሓደ ሰባት ኣለዉ ነገራት ገና ከይገበርዎ ከለዉ ጠራዕራዕ ዝብሉ እሞ ተመሊሶም ሽዑ ሕብኡና ሕብኡና ዝብሉ ማለት እዩ። እንታይ ክብሉ ይሰምዕ መስለካ? ብሓፈሻ እንድየ ዝዛረብ ዘለኹ። ዝኾነ ትገብሮ ነገር ብጀካ ምስቲ ዝምልከቶ ሰብ እንተዘይኮይኑ ኣይትዛረበሉ እዮም ዝብሉ። ናይ መጻኢ መደባትካ ወይ ውጥንካ ስቕ ኢልካ ቅድሚ ዝኣገረ ኣብ ዝረኸብካዮ ሰብ ከተፍስሶ የብልካን። ንበል እሞ ገዛ ክትሰርሕ ደሊኻ። ኣነ እኮ ገዛ ክሰርሕ ደልየ እንዳበልካ ፈቐዶ መደባትካን ካልእኻን ትነዝሕ እንተኾይንካ፣ ብጽቡቕን ብሕማቕን ጸላኢ ኢኻ ተፍሪ ዘለኻ። ጸላኢ ክብለካ ከለኹ ፈታዊኻ ንኣብነት ንዓኻ ካብ ምሕላይ ዝተበገሰ፣ እዚ ደኣ ከምዚ እንድዩ፣ ከምዚ እንተኾነ ከምዚ ክትከውን ኢኻ እንዳበሉ ነናቶም ሓሳባት ይህቡኻ እሞ ሽዑ ከም ትጠራጠር ወይ ጠቕሊልካ ከም ትገድፎ ይገብሩኻ። እቶም ናትካ ጽቡቕ ዘይደልዩ ሰባት ድማ ጉድጓድካ ይፍሕሩልካ ማለት እዩ። ስለዚ እንትርፎ ምስ ዝምልከቶም ሰባት ጥራሕ እንተዘይኮይኑ ዘረባ ገዲፍካ ኣብ ግብሪ ኣድሂብካ ግብርኻ ክዛረብ ኣለዎ ምስ በሎ፣ እሞ ኣነ ንስኻን ደኣ እሞ ኣዕሩኽ እንዲና ምስ በለ ፍጹም፣ ብሓፈሻ ከም ሓሳብ እየ ተዛሪበ እምበር ብኻልእ ኣይኮንኩን። ብዝኾነ ናብ ራሄል ምስ ንምለስ፣ ራሄል ናትካ ክትገብራ እንዲኻ ትሓስብ ዘለኻ? እወ ምስ በሎ፣ ጻዕዳ ይጽናሕካ። ኣነ ድማ ምስ ሰላመይ ክደራገም እየ። ተስፋ ይገብር ከምቲ ፈትያ ዘለኹ ክትፈትወኒ ምስ በሎ፣ ደሓን ኩሉ ሓና የሳልጠና በለ ፍጹም። ድሕሪ ትምህርቲ ራሄል ንሳሚ ግድን ደልየካ ኣለኹ ኢላ። ብኡ ኣቢሎም ንፋስ ክሕረሙ ብእግሮም ሰለ ይብሉ ነበሩ። ኣጋ ጸሓይ ምዕራባ ስለ ዝነበረ እቲ ኩነታት ኣየር ኮነ ኩሉ ነገር ደስ ዘብል ትርኢት እዩ። ንፋስ ሃዲኡ ይነፍስን ብፍላይ ምስ ትፈትዎ ሰብ ነዊሕ መንገዲ ኪደሉ ኪደሉ ዘብል ኩነታት ኣየር ዝነበረ። ራሄል ኢዳ ኣጣሚራ ጎኒ ጎኒ ሳሚ ትኸይድ ዘላ። ካብ ኢዳ ምስ ነብሳ ተጣምር ግና ምስኡ ጽግዕ ኢላ ኢዳ ምስ ኢዱ ኣልጊባ እንተትኸይድ ደስ ምስ በላ። እቲ ከባቢ ፍቕሪ ፍቕሪ ምስ ጨነወ ነይሩ። ይኹን እምበር ኣካል ሳሚ ምስኣ ከሎ መንፈሱ ግና ድሮ ናብ ሰላም ገይሹ በይኑ ፈሸኽሸኽ ይብል ነበረ። ነዚ ዘስተብሃለት ራሄል፣ ስምዓኒ እንዶ ሳሚ፣ እንታይ ደኣ ናይ ደሓን ፈሸኽሸኽ ኣብዚሕካ ምስ በለቶ፣ ኣነ እምበር ክሓተኪ፣ እንታይ ደኣ ግድን ደልየካ ኣለኹ ገለ መለ ኢልክኒ ናይ ደሓን ምስ በላ፣ ምሳኻ እንታይ ደሓን ክሕሉ? ፈጺመ ቀሲነ ከጽንዕ ኣይከኣልኩን። ዝገንጸልክዎ መጽሓፍ ሳሚ ጥራሕ እዩ ዝንበብ። ብሕጽር ዝበለ ሕማቕ ኣለኹ። ብጣዕሚ ሳሚ ትብድለኒ ኣለኻ። ብጣዕሚ ትሃስየኒ ኣለኻ ሳሚ። ነዛ ኮፍ ይስእና ኣለኹ። ኣብ ውሽጠይ ኣቲኻ ተሳቕየኒ ኣለኻ ሳሚ። እመን ክሓድ ብዘይ ብኣኻ ክነብር ኣይክእልን እየ ምስ በለቶ፣ ራሄላ፣ ንዓያሹ እስከ ኣይትዛረቢ። ቅድሚ ደኣ ብኸመይ ትነብሪ ነይርኪ? ነዛ ዘረባ ከይትደግምለይ ሕራይ ዶ? ደሓር ከኣ ትርር በሊ። ኣነ ከምዚ ኮነኪ ደጊመ ደጋጊመ ነጊረኪ እንድየ። ክንዲ ንቕድሚትሲ ከም ሽንቲ ገመል ንድሕሪት ምስ በላ ንቕድሚት ኢለ ኣይፈልጥን። ከምታ ዘፍቀርኩኻ ኣብኣ እየ ዘለኹ። ከምታ ዘፍቀርኩኻ ከምኣ ኢለ ድማ ክነብር ዝደሊ። ኣነ ንኣኻ ንስኻ እውን ንኣይ ኢልካ ዝተፈጠርካ ሰብ ኢኻ። ይርድኣካ ድዩ? ማዕረ ክንደይ ከም ዘፍቅረካ ጓልነተይ ገዲፈ ክዛረበካ ከለኹ ንሽሙስ ጓል እየ። ግን ድማ ፍቕርኻ ስለ ዝበርትዓኒ ካብኡ ኣይኣብን ኢለ ይዛረበካ ኣለኹ ምስ በለቶ፣ ክትፈልጢ ራሄላ ምሽ ኣፍቃሪት ኣላትኒ ኢለኪ ዝመጽእ ቀዳም ብሓንሳብ ክንከይድ ኢና ናብ ኣስመራ ሽዑ ከላልየኪ ምስ በላ ጓል ብዘይ ልባ ኡይ በለት። ነዚ ዝሰምዐ ሳሚ ዝገብሮ ጠፊእዎ ቀባሕባሕ በለ እሞ ዘሊሉ ኣፋ ብኢዱ ሓተሞ። ከምኡ ንፋስ ዝወስዱ ብግሩፕ ዝኸዱ ኣወዳትን ኣዋልድን በይኖም ሰለይ ዝብሉ ዝነበሩ ኣቃልቦም ክስረቕ እውን ግዜ ኣይወሰደን። በጃኺ ስቕ በሊ ግዳ ምስ በላ ስቕ ስለ ዝበለት መመንገዶም ደኣ ገበሩ። ኣቲ ጓል ይሕመኪ ድዩ? ሰብ ከሎስ ኡይ በጃኺ እባ ተረጋግኢ ምስ በላ ኡይ ቀሊል እዩ ገና ክመተልካ እየ። ኣነ ብፍቕርኻ ተቓጺለ በዚ እንዳበልኩሲ ጓል ዶ ገለመለ ከላልየኪ ትብለኒ? ኣታ ናይ እንዳመን ደፋር ኢኻ ቁሩብከ ከም ሰብ ኣየደንግጸካን? እንዳበለቶ ከላ ቴሌፎኑ ተደወለት። ርእይዋ ስቕ በለ። ግን ምድዋል ኣየቋረጸትን። ተዓጽያ መሊሳ ድምጺ ኣስምዐት። እንታይ ትጥምተኒ? ተቐበላ ንሳ ድያ እታ ኣፍቃሪተይ ትብላ ዘለኻ? እንዳበለት ተነፊሓ ዓይኒ ዓይኑ ተዓዘበት። ሳሚ ክፉእ ወዲ መቸም ኣለሊኻኒ ክትኮን ተስፋ ይገብር ምስ በለቶ ኣቲ ቆልዓ ውራይ መጽናዕቲ ከይትገብሪ እንታይ ደሊኺ ኢኺ ደዊልኪ ምስ በላ ሳሚ ክፉእ ኣይትሕረቕ እስከ ሰላም ክብለኪ ኢለ ደዊለ። ደሓር ከኣ ሄርሜላ ምዃነይ እባ ኣይትረስዕ። በታ ቃል ዝኣተኻለይ መሰረት መዓስ ኢኻ ሻሂ ተስትይኒ ምስ በለቶ ሻሂ ሻሂ ምስታይ ከኣ ደሊኺ እስከ ስቕ ኢልኪ ውራይ ትምህርትኺ ግበሪ ኢሉ ኣብ እዝና ቴሌፎን ዓጸወ። በቲ ሄርሜላ እንዳፈከረትሉ ከላ ብሕርቃን እዚኣ ኸ መን እያ? ዋላስ እታ ኣፍቃሪተይ ትብላ ዘለኻ ኢኻ ምስ በለቶ በዚ ራሄል ነዚኣ ግደፊ ሓንቲ ናይ ሃይስኩል ተምሃሪት እያ። ኣፍቃሪተይ ዝበልኩኺ ሰላም እያ ትበሃል ምስ በላ እምበኣር ሰላም ሰብ እንዳዘረገት ሰላም ኢኻ ትበሃል ኢልካያ። ክተራኽበኒ ኢኻ ግድን ከኣ እምበር ምስ በለቶ ንስኺ እውን በታ ቃል ዝኣተኽለይ መሰረት ንኣይ ምጥማት ክትገድፍዮ ኢኺ ምሽ ምስ በላ ደሓን ንሱስ በለት ምስናይ ሕርቃኖም። ቅድሚ መብጽዓ ናይ ኣባሓጎ ምእካሉ ክልተ መዓልቲ ምስ ሰምሃር ጓል ገጠር ማለት ሰላም ተቋጸሩ ኣብ ሓደ ካፈ ተራኸቡ። ከምዚ ዓመታት ዝፋለጡ ናይ ልቦም ከዕልሉ ምስ ጸንሑ፣ ሰላም ሓፍተይ፣ ሓደ ነገር ክትተሓባበርኒ ደልየ ኣለኹ፣ ማለት ፍቓድኪ እንተኾይኑ ምስ በላ፣ ዝኽእሎ እንተኾይኑ ደኣ እንታይ ጸገም ኣሎ ክትብል እያ መሊሳትሉ። ክብላ ዶ ዋላስ እንዳበለ ምድፋር ስኢኑ ነግ ፈረግ እንዳበለ ከሎ ግን፣ እንታይ ደኣ ኮንካ ሳሚ ሓወይ ምስ በለቶ፣ ኩሉ ምስ ኣባሓጎኡ ዝተባሃሎ ሓንቲ ከየትረፈ ዕርቂ ቁጽር ኣቢሉ ምስ ነገራ፣ እንታይ ትብል ሳሚ ሓወይ? እሞ ኣነ ሕጂ እንታይ ክሕግዘካ ምስ በለቶ፣ ከም ኣፍቃሪቱ ኮይና እንዳ ኣባሓጎኡ ክትከይድ ሓተታ። ብስንባደ መን ኣነ ክትብል ሓፍ ኢላ ኮፍ በለት እሞ፣ ምስንባዳ ብጣዕሚ ኣሰንበዶ። ብቀደሙስ ኣብ ናይ ሓደ መዓልቲ ናይ ፈለማ ርክብካ ዶ ከምዚ ይበሃል እዩ እንዳበለ፣ ደሓን ዘሸግረኪ እንተኾይኑ ደኣ በላ ብስክፍታ። ከምኡ ዘይኮነ ሃንደበት ዘይተጸበኽዎ ነገር ኮይኑ እምበር፣ ደሓር ከኣ እዚ ትብሎ ዘለኻ መዓስ ቀሊል ኮይኑ እሞ ኸኣ ኣባሓጎኻ? ሳሚ ሓወይ ይትረፈኒ ከቢድ እዩ። ምሳኻ ዝኾነ ርክብ ዘይብለይ ክንሲ ደሓር ከኣ ክነመርዓኩም እንተበልና ምስ በለት፣ በሊ ፍተዊ ጽልኢ ኣፍቂረኪ ፈትየኪ ኣለኹ። ካብታ መጀመርታ ኣብቲ በረኻ የዕሊልና ዝተፈላለና ሰዓት ክሳብ እዛ ሕጂ ብዛዕባኺ ክሓስብ ዕረፍቲ ኣይረኸብኩን። ኩለንትናይ ተቋጺርክዮ፣ ፈቐድኡ ትረኣየኒ ንስኺ ጥራሕ ኢኺ። ዝኾነ ትውሰድ ጓል ስኢነ ኣይኮንኩን ከምዚ ኢለ ንዓኺ ዝሓተኪ ዘለኹ። ናይ ብሓቂ ናይ ብልበይ ስለ ዘፍቀርኩኺ እምበር። ሰላመይ፣ ትምህርቲ ኣብ ምውዳእ እዩ። ስርሐይ ምስ ጀመርኩ ድማ መጀመርታ ክገብሮ ዝደሊ ነገር እንተሎ ምምርዓው ካባይ ሓሊፉ ንስድራይ ምሕጋስ እዩ ምስ በላ፣ ኣታ ሳሚ ኣይተሓወካን? ካብቲ ካብ መርዓ ሃዲመስ ኣብዚ ኸኣ ናይ ፍቕሪ ሕቶ ክጽበየኒ ምስ በለቱ፣ እቲ ዘይትፈትዮ ሰብ እዩ። ተስፋ ይገብር ንዓይ ድማ ከይትጸልእኒ ምስ በለ፣ ኣታ ሳሚ ሓወይ ኣጨኒቕካኒ እኮ። ይፈተውካ ድየ ኣይፈተውካን ክፈልጥ ከማን ዕድል ዘይሃብካኒ። በጃኻ ካልእሲ ይትረፍ ክሓስብ ዕድል ሃበኒ። ጽቡቕ ገይረ ክፈልጠካ ዕድል ሃበኒ ምስ በለቱ፣ እሞ ሰላም ሓፍተይ፣ ብኸምዚ ዘይንሰማማዕ። መጀመርታ ቅድሚ ዝኣገረ መብጽዓ ኣቦሓጎይ ነተግብር፣ ብድሕሪኡ ቀስ ኢልኪ ተፍቅርኒ ኣይመስለክን? ቃለይ ይኣትወልኪ እንተ ደኣ ኣይደለካኒ ወይ ኣብ ልዕለይ ናይ ፍትወት ስምዒት እንተዘይብልኪ ዋላ ውሽጠይ ብሕርሩ ከም ዘይጨነቐኪ ማለት ነጻ ክገድፈኪ ምስ በለ፣ ክንደይ መዓልቲ እሞ ተሪፉና ኣሎ ምስ በለቱ፣ በቃ ድሕሪ ጽባሕ ግድን ክንከይድ ኣለና ምስ በላ፣ በል ሎሚ ምሸትን ጽባሕ ምሉእ መዓልቲ ምስ ነብሰይ ተማኺረ ዝበጻሕክዎ ውሳነ ከፍልጠኪ እየ። ሕጂ ግና ንሄርሜላ በይናይ ገዲፈያ መጺአ። ደሓር ከኣስ ኣይትፈልጠካ ኣይትጠይቐካስ ሳሚ ሳሚ እንዳበለት ተፍጥጠላ እያ ዘላ። ብሰንክኻ ካብቲ ገዛ ይሰጎግ ከርእየካ እየ በለት። ሰሓቐት ብድድ እንዳበለት። ኣታ ደሓይ ስድራኻ ከመይ ኣለዉ? ዓርኩ ንሳሚ ዘመድ እዩ ዝሓትት ዘሎ። ጽቡቕ ኣሎ ናፍቖ እምበር ምስ በለ፣ ናፍቖት ደኣ ኣብ ኩላህና እዩ። ብዝኾነ እንታይ ኣሎ ሓድሽ ነገር? ሎሚ ደኣ ስራሕ የለን ድዩ ምስ በለ፣ ቀዳም ምዃኑ ረሲዕካ ዲኻ ምስ በሎ፣ ኣታ ሓቕኻ እባ እንታይ ደኣልካ ኣብዚ ቲክቶክ ፈጢጥካ ምስ በሎ፣ ናይ ገሊኤን ዘረባ ኣስደሚሙኒ እንድዩ። ስቕ ኢለ ዝሰምዕ ዘለኹ ኣብ ኤውሮጳ እዮም ዘለዉ። ኣብ እንዳ ዘመድ ሳሚ ገዛ ኮይኖም ድማ እዮም ዘዕልሉ ዘለዉ። ኣብ ቲክቶክ ደኣ እንታይ ሓድሽ ነገር ክህሉ ኢልካ ኢኻ ምስ በለ ዓርኩ፣ ኣነስ እንድዒ ብፍላይ ነተን ኣዋልድ ኣሕዋትናስ ንሓደ ግዜ ጥራሕ ማዕዳ እንተዝህበን ኣይምስጸላእኩን። ኣታ ናይ ገሊኤን ዘረባ እኮ ቅጭ ዘምጽኣልኩም። ነተን ንኣሽቱ ኣሕዋትና ኣዋልድ ዝልክማልና ድማ ትኽ የብላኹም። ንዐን ክብል ሓንቲ ቪድዮ ጥራሕ እንተዝሰርሕ ደስ ምስ በለኒ ምስ በለ ዘመዱ ንሳሚ፣ እስከ ሕራይ መጀመርታ ኣነ ክሰምዓካ እንታይ ምስ በልካ ምስ በሎ፣ ዝብለ እንዳበለ ስማዕ ኢሉ ጉሮሮኡ ድሕሪ ምጽራቕ ክዛረብ ጀመረ። ኣዋልድ ጥንቅቕ በላ። ኣብ ሓዳርክን ፍቕርኽን ጥዕናኽን ማሕበራዊ ህይወትክን ንፋስ ከየእትዋልክን ጥንቅቕ በላ። ብዙሕ ክዛረብ ኣይኮንኩን። ብፍላይ ኣዋልድ ዘበልክን ካብ ቲክቶክ ዶ ፈቐዶ ዩቱብን ካልእን ምኽሪ ዝህባ ኣዋልድ ጥንቅቕ ከድልየክን እዩ። ኣብዚ ማሕበራዊ ሚድያ ኩለን እኳ እንተዘይተባህለ ዝበዝሓ ዝህብኦ ምኽርታት ይኹን መግለጽታት ዝበዝሓ ክትሰምዖ ከለኻ ብጣዕሚ ዘፈንፍንን እተን ሓይለን ዝሰምዓ ከምኣተን ኣዋልድ ብኡ መጠን ድማ የደንግጻኻ የሕዝናኻ። ዝኾነ ኣርእስቲ ኣልዒለን ክዛረባ ምስ ትሰምዓ ስለምንታይ ኢልክን ሕተታ። ፈጣሪ ዘመዛዝን ርእሲ ስለ ዝሃበክን ናይ በይንክን ግዜ ወሲድክን ሕሰባ። ደሓር ከኣ ድሕሪ ባይታ ናይዘን ኣብ ዝተፈላለየ ማሕበራዊ መራኸቢታት ወጺአን ዝዛረባ ዝኾነ ኣፍልጦ ስለ ዘይብልክን ካብ ምንታይ ተበጊሰን ይዛረባ ከም ዘለዋን ክትፈልጣ ስለ ዘይትኽእላ ነቲ ዝበሃል ከም ዘለዎ ተቐቢልክን ትውሕጣ እንተኾይንክን ብዘይ ጥርጥር ኣብ ሓዳርክን ጥዕናኽን ፍቕርኽን መነባብሮኽን ኮታስ ኣብ ኩሉ ጸገም ኢኽን ትዕድማ። ሽዑ ህይወትክን ተበላሽዋ ማለት እዩ። ዘስተብሃለን ኣብ ህይወትክን ዘይትፈልጥኦ ነገር ክትፍትና ትኽክ ድማ ኣይትበላ። ብእልፊ ተስፋ ዝቖረጻን መጻኢ ዘይረኣየን ሰባት መጻኢክን ኣይተጸልምታ። ካብ ልምዲ ሕብረተሰብክን ባህልን ሃይማኖትን ኣይትውጻኣ። ጽባሕ ንግሆ ኣብ ዘጣዕሰክን ነገር ድማ ኣይትእተዋ። ዝኾነ ሽግር ኣብ ህይወትክን ምስ ዘጋጥመክን እውን ምስ ክኢላታት ተዘራረባ። ልዕሊ ዓቕምኽን ምስ ዝኸውን ምስ ኣብ ቀረባ ኣብ ጥቓኽን ዘለዉ ክሕግዙኽን ዝኽእሉ ሰባት ትብልዎም ምስኦም ተማኺርክን ሽግርክን ክትፈትሓ ጸዓራ። ናይ ገዛኽን ኮነ ናይ ነብስኽን ሽግራት ኣብ ማሕበራዊ ሚድያ ምዝርጋሕ ካብ ጥቕሙ ጉድኣቱ ስለ ዝበዝሕ እውን መፍትሒ እንተረኸብክን ብምባል ወጺእኽን ማዕረ ክንድኡ ኣይትዛረባ። እቲ ምንታይሲ ካብ ክእረ ዝደሊ እንተ ብዘይፍላጥ ድዩ ኮነ ኢሉ ክጽይቕ ዝደሊ ብዙሕ ሰብ ስለ ዘሎ ማለት እዩ። ካብ ኮነ ሽግር ጸገም መናብርቲ ወዲ ሰብ ምዃኑ ኣሚንክን መጀመርታ ኩሉ ከም ንሓልፎ ኣብ ገዛእ ነብስና ኣብ ትሕቲ ፈጣሪ ኣሚንና ሽግርና ወይ ምናልባት ኣብ ዝኾነ ነገር ንኣብነት ከም ሓዳር ድዩ ፍቕሪ ዘይረዳእ ነገራት እንተሎ ባዕልና ክንፈትሕ ምጽዓር፣ ምስ ዝምልከቶም ክኢላታት ምምኻር ሽግርና ክፈትሑ ይኽእል እዩ ምስ ንብሎም ብቀረባ ንረኽቦም መዘተይ። ዝገበርካ ጌርካ ምስ ዘይትዕወት እውን ንጽቡቕ ኢልካ ሓቦን ተስፋን ተቐኒትካ ሓድሽ መዓልቲ ብርግጽ ከም ዝመጽእ ኣሚንካ ኩሉ ንፈጣሪ ገዲፍካ ንቕድሚት ብዘለካ ሓይሊ ምራሽ እዩ እምበር ናብ ፍትወ እልፊ ተስፋ ዝቖረጸን መጻኢን ምኽንያትን ብዘየገድስ ዘጸልመታን ለኪመናኽን ክጠፍኣ ዝደልያ ክትኮና የብልክንን። ስለዚ ኣብ መወዳእታ ብሕልፊ ደቂ ኣንስትዮ ጥንቅቕ በላ። ዘመዛዝን ርእሲ ስለ ዝተዓደላክን ኣመዛዝና። ካብቲ ጽቡቕ ዘበለ ልምዲ፣ ባህሊ፣ ሃይማኖት ሕብረተሰብክን ኣይትውጻኣ። ብፍላይ ድማ ጸዓዱ ዝገበርኦ ንምፍታን ትኽ ኣይትበላ። ካብኣተን ናትክን ኩሉ ይጽብቕ፣ ጥራይ ንሕብረተሰብክን ምሰላ። ዘየለ ምኽሪ እንዳሰማዕክን ምስ ሓዳርክን ፍቕርክን ቤተሰብክን ኣይትባተኻ። ሰብኡትክን ኣክብራ፣ ስድራክን ኣክብራ፣ ኣሕዋትክን ኣክብራ። ምእንቲ ሰብ ወይ ናይ ሰብ ዘረባ ኢልክን ዘይንስኽን ኣይትምሰላ። በታ ቅንዕቲ መንገዲ ጥራሕ ምስ ፍርሃት እግዚኣብሄር ተመላለሳ። ኣብ መወዳእታ ንህይወትክን ዘጸብቕን ዘማዕርግን ዘየጣዕስን ነገራት ጥራሕ ተጸመዳ ምስ በልክወን ምስ በለን ፈትየያ ኣለኹ። ንስኻ ደኣ ሓደ ቪድዮ ጥራሕ ዘይኮነስ ወስኽ ኢለ መተባብዓኻ ነይረ በሎ እንዳሰሓቐ። ሰላም በቲ ክሓስበሉ ዝበለቶ መሰረት ሓሰበትሉ እሞ ሞባይላ ጠዊቓ ናብ ሳሚ ደወለት። ሳሚ ብሃንቀውታ ይጽበ ስለ ዝነበረ ኣወንታዊ ምላሽ ክረክብ ብውሽጡ ጸሎት እንዳገበረ ተቐበለ። ሄሎ ሳሚ ሓወይ ዝብል ጥዑም ድምጺ ድማ ተቐበሎ። ሰላም ሓፍተይ ኢሉ ግና ካልእ ዘረባ ኣይወሰኸን። ልቡ ልዕሊ ዓቐን ትሃርም ነበረት። ምግናን ከይኮን እምበር ሓደ ውራይ መርዓስ ዲምታኣ መሕለፈ ነይሩ። ኣለኻ ዶ ዝብል ደሃይ ሰላም ክዛረብ ስለ ዘገደዶ፣ ኣለኹ ሰላም እሞ እንታይ ሓሲብኪ ክብል ምስናይ ፍርሃቱ ሓተተ። ሓሲበ ኣውሪደ ኣደይበ ኣብ ሓሳብካ ተሰማሚዐ ኣለኹ። እዚ ማለት ግና ይፈትወካ ማለት ኣይኮነን። ምእንቲ መብጽዓ ናይ ኣባሓጎኻ ክብል ሕራይ ኢለካ ዘለኹ። ብድሕሪኡ ዝመጽእ ሓቢርና ንርኦ ኣይመስለካ ምስ በለቶ፣ ዝቐደማ ኣይክፋእ ዝበለ እዩ ዝመስል። እንቋዕ ብጥቕኡ ኣይሃለወት ከይተረድኦ ዘሊሉ ኣብ ኣፋ ምስዓማ ነይሩ። ፍርሃቱ ኣሻቡ ናብ ሓጎስ ተቐየረ። ናይ ሻቕሎት ሕርመት ልቢ ናብ ሓጎስ ኣበለት። ብፍሽኽታ ኣብ ናይ ባህታ ሜዳ ኣኹደደ። ምሒር ፍሽኽ ምባል ምዕጉርቱ ክጭደድ ደልዩ ጥርዓን ኣቕረበ። ሳም ሓወይ፣ እሞ ሕጂ ክገድፈካ እንድየ፣ እንታይ ዘዳሎ ነገር ኣሎ ድዩ ብጀካ ምሻጥ ገለ ምስ በለቶ፣ ሰላም ሓፍተይ፣ ኣነ ኦሪጂናል ጓል ከምታ ኣብቲ ከባቢ ዓድኹም ዝረኸብኩኺ ከምኣ ኢኺ ክትኮኒ ዝደሊ። ዘለኪ ጽባቐ እኹል ስለ ዝኾነ ልቃብ ወዲ ልቃብ ጸጉሪ ገለ ከይትገብሪ። ክቁነኒ እንተበልኪ ተቆነኒ፣ ክምሸጥ ይሕሸኒ እንተበልኩ ከምኡ። ክዳን ድማ ባዕለይ ከቐብለኪ። ኣመና ኣብ ገጽኪ መጸባበቒ ኢልኪ ናይ ክሪስማስ ጻሕዲ ከይትመስሊ ሓደራኺ። ከምዘን ርእሰ ተኣማንነት ዝስእና ኣዋልድ ድማ ዘይንሰን ክመስላ ዝጽዕራ ክትመስሊ ኣይደልን ምስ በላ፣ መዓልትኻ እንድያ ኣጆኻ፣ ከምታ ድሌትካ ክኾነልካ እየ እሞ በቃ ካብ ሕጂ ጀሚረ ክዳሎ ኢላ ቴሌፎና ምስ ኣጾረት፣ ግርምባ ከም ድሌትካ ክኾነልካ ኢላ ሄርሜላ ዓው ኢላ ምስ ተዛረበት፣ ሰላም ናይ ብልባ ስለ ዝሰንበደት ብኢዳ ጌራ እንዳማዕተበት፣ ኣቲ እቲ እግርኺ ክትስጉሚ ከለኺ ድምጺ ኣይገብርን ድዩ? ኣሰንቢድክኒ እኮ ምስ በለታ፣ ንስሞ ይጽንሓልኪ፣ ሓቀይ ምስ ሳሚ ናተይ ኢኺ ክትዛረቢ ጸኒሕኪ። ትማሊ ካብ ዓዲ መጺእክስ ሳላይ ምሳይ ዝኸድኪ ኣይ ሰሙን ሳልስቲ ጓል ከተማ ኮንክስ ከተማ ከተማ ጨኒኽሲ ወዲ ገለ ትብሊ እሞ ኸኣ ናተይ ሳሚ ምስ በለታ፣ ኣቲ ሄርሜላ ስቕ ኢልኪ ጉዳይ ትምህርትኺ ዘይትገብሪ። ደሓር ከኣስ ንስኽስ ንዓይ ደልዩ ምስ መጸ ዶ ኣይኮንክን ተላሊኺ ሳሚ ናተይ ገለ ትብሊ ምስ በለታ፣ ይምልከተኪ ትዕውል ኣላ ኢለ ንገዛና ነጊረ ካብዚ ገዛ ከም ትስጎጊ ክገብር እየ። ሽዑ ፈቲኺ ከይፈተኺ ናብ ዓድኺ ኬድኪ ነቲ ስድራኺ ዘማጸልኩ ሰብኣይ ክትምርዓዊ ኢኺ ምስ በለቶ፣ ኣታ እዛ ጓል ኣይተስፍረንን እያ ስለ ዝበለት፣ ኩሉ ምስ ሳሚ ዝሓሰቦ ሓንቲ እኳ ከየትረፈት ምስ ነገረቶ፣ እሞ ሕጂሲ ምስ ሳሚ ዋላ ሓደ የብለይን ዲኺ ትብልኒ ዘለኺ? ኢላ ምስ ሓተተት፣ የብለይን እወ ሳሚ፣ እንተ ፈቲኪ ድማ ድሌትኪ ግበሪ ምስ በለታ፣ እሞ ዋላ ሓደ ዘይብልኪ ከለኺ ኢኺ ዓርኩ ኮንኪ ናብ እንዳ ኣባሓጎኡ ክትከዲ? ፋራኺ ድለይ፣ ንዓይ ንሄርሜላስ ክትሸጥኒ ምስ በለታ፣ ኣቲ ሄሩ ሓፍተይ ዋላ ሓደ የብለይን ምስ በለታ ደጊማ፣ ሓራይ ንርኢ በለት። ሳሚ ናብ ልዋም ደዊሉ ናብ እንዳ ኣባሓጎኡ ምስ ሰላም ክብገስ ምዃኑ ምስ ነገራን ኣብ ዘረብኡ ናይ ቅሳነት ምልክት ስለ ዘስተብሃለቱን ብዘይ ቀልዓለም ናይ ብልባ ተሓጎሰትሉ። ሓቀኛ ደላይ ጽቡቕካ ሰብ ሓጎስካ የሐጉሶ፣ ሓዘንካ ድማ የሕዝኖ ዝበሃል ኣበሃህላ ኣብኣ ብግብሪ ተንጸባረቐ። ሳሚ ሓወይ ምሳኻ ኣሰኒካ እንተዝኸይድ ደስ ምስ በለኒ ግና ጓለይ ምስ መን ክገድፎም? መንገዲ ድማ ከይርሕቓ ብዝኾነ ነዛ ጓል ናይ ብልቢ ከም ዘፍቀርካያ ፍሉጥ እንድዩ። ኪኖ ምልላይ ኣብ ሓዳር ክትበጽሕ ሰናይ ትምኒተይ እዩ። የሳልጠልካ ብምባል ድማ መሪቓ ተፋነወቶ። ስምዓኒ እንዶ ፍጹም፣ እቲ ዓርክኻ ደኣ ገዲፍካ ናበይ ኣበለ? ዓርቢ ምሸት ኮነ ቀዳም ሎሚ ንግሆን ኣብቲ ምግብና ኣይረኣኹዎን። ከይዱ ድዩ ናብ ኣስመራ? ምስ በለቶ፣ ኣላ ራሄላ፣ ንስኺ ኣበይ ኣለኺ? ንሱ ምስ ዝፈትዋ ጓል ዓለሙ ይርኢ ኣሎ፣ ንስኺ ድማ ኣብዚ ሳሚ ሳሚ ትብሊ ኣለኺ ምስ በላ፣ ከይተረድኣ ብጽፍዒት ክሳብ ሸውዓተ ወለዶ ዝረኣዮ ኣላደደቶ። ከይተረድኣ ጸፊዓቶ። ስምዒተይ ደፋፊእዋ እምበር ፈትያ ኣይኮነትን። ኮይኑስ እባ ናይ ብልባ ሰንቢዳ። ዘይተጸበዮ ጽፍዒት ዘአንገደ ወዲ ማርማር ስለ ዝበሎም እግርቱ እንዳሓሰየ የማን ጸጋም ኣቕባሕብሐ። ጽቡቕ ነገሩ ኣብቲ ከባቢ ሰብ ኣይነበረን። ክዛረብ እንተበለ እውን ገሪሞ እንድዩ በየን ዘረባ ክመጽእ። እውይ ኣታ ፍጹም ሃሲካ ድየ ምስ በለቶ ግዳ ኣቲ ጓል ጥዕይቲ ዲኺ? ኢሂ ደኣ ምስ በላ፣ እውይ ፍጹም ሓወይ ኣይትሓዘለይ። ንስኻ እንዲኻ ዘይኮን ዘረባ ተዛሪብካ ብዘይ ልበይ ኣርሲንካኒ ምስ በለቶ፣ ዘይኮን ኣይኮነን። ንሳሚ እንተ ኣበስክዮ ዝሕሸኪ። ኣነ ዝገርመኒ እኮ ናይ ሰብ ነገር ብጋህዲ ኣይደልየክን ኢሉ እንዳነገረኪ እንታይ ደድሕሪኡ ዘብዘብ ዘብለኪ ዘሎ? ስለ ዝሓልየልኪ ተጻዊቱ ክገድፈኪ ስለ ዘይደለ እሞ ኸኣ ፍትወት ስለ ዘይብሉ ግዜኺ ኣይተባኽኒ ኢሉኪ። ሓቂ እባ እዩ ኣዋልድ ንዘይግደሰለን ሰብ እየን ክፈትዋ ክበሃል። እሞ ሕጅስ ናይ ብሓቂ ሳሚ ኣፍቃሪት ኣለቶ ዲኻ ትብለኒ ዘለኻ ምስ በለቶ፣ እወ ምስ በላ፣ ናይ መዓስ በይኑ ዶ ኣይኮነን ኮለል ዝብል ነይሩ ምስ በለቶ፣ ሕጂ ከማን ደዊልኪ ናበይ ትኸይድ ኣለኻ በልዮ፣ ናበይ ይኸይድ ከም ዘሎ ካብ ኣፉ ክትሰምዒ ኢኺ ምስ በላ፣ እንዳ ኣፍጠጠትሉ ትጽውዕ ንዝነበረት ደወል በቲ ሓደ ወገን ሳሚ ክቕበላ ክትጽበ ጀመረት። ኣጋ ምዕጻውን ስለ ዝተቐበላ ቅድሚ ሰላምታ ናበይ ትኸይድ ኣለኻ ምስ በለቶ፣ ምስ ኣፍቃሪተይ ናብ እንዳ ኣባሓጎይ ይኸይድ ኣለኹ፣ ሰላምታ ኣይምስቀደመን ምስ በላ፣ ቴሌፎን ኣብ እዝኑ ኣጽያ ነቲ ከባቢ ኣውያት ንኣውያት ምስ ገበረቶ፣ ኣታ እዛ ጓል ገለ ክተምጽኣለያ እንዳበለ ዘሊሉ ደኣ ብክልተ የእዳዉ ገይሩ ኣፋ ኣበሶ።